ሃሎ፣ ከመይ ቀኒኹም? ሰላም ንዓኻትኩም ይኹን። ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላምን ምሕረትን ኣብ ልዕሊ ነፍሲ ወከፍኩም ይኹን። ኣብ ዝሓለፈ ግዜ ካብ ወንጌል ሉቃስ 12 ካብ 32 ክሳዕ 34፣ ኣታ ሒደት መጓሰ እታ መንግስቲ ንዓኻ እሞ ኣይትፍራህ ዝብል ሰለስተ ተኸታታሊ መልእኽቲ ይሕልፍ ኣለኹ። እምበኣር ናይ መወዳእታ እታ መንግስቲ እትሓቶ፣ እቲ ናብታ መንግስቲ ክመጽእ ዘለዎ ዓቀይታይ ድማ ከመይ ክኸውን ከም ዝግብኦ ሓደ ኣርባዕተ ነጥቢ ጠቒሰ ነይረ። እንታይ ኢለ ነይረ? ነታ መንግስቲ ምእንቲ ኸስምር ብናይ መነባብርኡ ዘይጠላለፍ፣ ካልኣይ ንብረቱ ጥሪቱ ሸይጡ ነታ መንግስቲ ዘቃላጥፈሉ መሳለጥያታት ብዝምልከት ህይወቱ ጥራይ ዘይኮነ ንብረቱ ዝውፊ፣ ህይወቱ ኸዓ ዝቐብጽ፣ ንርእሱ ክብርቲ ገይሩ ዘይቆጽር፣ ንመራሒኡ ብላዕልን ብታሕትን ብልቢ ዝግዛእ ዝእዘዝ፣ ኣብ መጨረሽታ ድማ ሕቖኡ ብጸጋ ተዓጢቑ ክሳዕ ምጽኣት ጎይታ ስጋዕ መንግስቲ ኣምላኽ እትመጽእ ናይታ መንግስቲ ኣባል ኮይኑ ዓስቢ ከም ዝቕበል ፈሊጡ ብጽንዓት ከይተነቓነቐ ዘገልግል ምዃኑ ሓቢረ ነይረ። እዚ ሓሙሽተ ነጥብታት። ሎሚ ብዙሓት ግና ናይታ መንግስቲ ራእይ ዘይብሎም፣ ልክዕ ከምቲ ኣብ ወንጌል ሉቃስ 12 የሱስ ብዛዕባ ኩሉ ቀቢጾም ነታ ከማዕድዋ ዘለዎም መንግስቲ እናተዛረበ፣ ልቡን ቀልቡን ግና ምስ ምድሪ እተተሓሓዘ፣ ሓሳቡ ናይ ምድሪ ዝኾነ ኣብ መንጎ እቲ ስብከት ኣትዩ እተዛረቦ ኣመልኪትና ርኢና ነርና። እምበኣር እግዚኣብሔር ኩሎም ነናይ ርእሶም እዮም ዝደልዩ፣ ናይ ክርስቶስ ኣይኮነን ዝበሎ ጳውሎስ ኣመልኪተ ኣዕሙቕ ኣቢለ ክዛረበ። ግናኸ ክሳዕ ምጽኣት ጎይታ ኣገልግሎትና ክንቅጽል ከም ዝግብኣና ኣድምቕ ኣቢለ ክሓልፍ እየ። ስለዚ እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ፣ የመስግነካ ኣለኹ። ናይታ መንግስቲ ኣባል ኮይንና ልብናን ቀልብናን ክርስቶስ ኣብ ሰማያት እዩ ዘሎ እሞ ነቲ ብላዕሊ ዘሎ ድለዩ፣ ኣብ ታሕቲ ዘሎ ኣይኮነን። መዊትኩም ኢኹም፣ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ክርስቶስ ህይወትኩም ብኽብሪ ምስ ዝግለጽ ድማ ምስኡ ሓቢርኩም ክትግለጹ ኢኹም እናበለ ቆሎሴ ምዕራፍ 3 ካብ 1 ስጋዕ 4፣ ንሕና ግን ብኣምላኽ ኣሚነ ብክርስቶስ ድሒነ እናበልና ኣብ ምድሪ ጥራይ ሃሰውሰው እንብል፣ ናይታ መንግስቲ ግደ ዘይብልና ኮይንና ከይንርከብ፣ ሎሚ ናይታ መንግስቲ ሓሳብን መንፈስን ናብ ውሽጥና ከተእቱ፣ በዚ ቃል እዚ ድማ ተንሲእና ክንዓዪ፣ ንርእስና ክብርቲ ከይቆጸርና ክነገልግል፣ ምሳኻ ኮይንና ክንደፍእ፣ ንቕድሚት ብውሽጢ ሓይልናን በርቲዕናን ብመሪሕነት ናትካ እናተመራሕና፣ እግዚኣብሔር ኣቦ፣ ኣንጻር ናይታ መንግስቲ ሰይጣን ተሰሊፍና፣ ብዙሓት ናብ እምነት፣ ናብ ምድሓን፣ ናብ ህይወት፣ ናብታ መንግስቲ ክርስቶስ ከነእቱ ክትድግፈና ጽሊ። ስለ ዝሰማዕካና ተመስገን። ኣገልግሎትና ኩሉ ንስኻ ባርኽ። ብሽም የሱስ ክርስቶስ ኣሜን። ከምቲ ዝበልኩኹም ኣብ ወንጌል ሉቃስ 12 ክርስቶስ ንደቀ መዛሙርቱ ንወንጌል ንመንፈሳዊ ውግእ ክወፁ፣ ክሳዕ ሞት ክዳለዉ፣ ነታ ብርሑቕ ክጥምትዋ ዘለዎም ናይ ጽድቂ መንግስቲ፣ ናይ ዘለኣለም ህይወት ድማ ዘለዎም ዘበለ ኩሉ ክሳዕ ንብረቶም ዘይኮነስ ህይወቶም ክኸፍሉ ከም ዝጽበዮም ብምግዳስ እናመሃረ ከሎ፣ ሓደ ልቡን ቀልቡን ኣብቲ መንፈሳዊ ሓሳብ፣ ኣብቲ መልእኽቲ፣ ኣብቲ ተልእኾ ናይ ጎይታ ዘየለ፣ ብኣካል ብስጋ ግን ኣብኡ ኣብ መንጎኦም ዝተረኽበ፣ ኣብቲ ጉባኤ ከም ህዝቢ ዝሰምዕ ዘሎ ንጎይታ ካብ መንጎ ስብከቱ ጸዊዑ፣ ሓዉ መሬት ክመቕሎ፣ ንሓዉ ክነግረሉ፣ በዚ ጉዳይ እዚ ሓሳቡ ተታሒዙሲ ንሓገዝ ክጽውዖ ክትርኢ ከለኻ ዘገርም ዶ ኣይኮነን? ዘይተገራጨወ ሓሳብ ካብ ክርስቶስ እናተቐበሉ፣ ዝተገራጨወ ናይ ምድሪ ሓሳብ ኣብ መንጎ መጺኡ፣ ክልተ ዘይላገብ ነገር ኣብ ሓደ ምዕራፍ ኣንቢብና ኣለና። ወንጌል ሉቃስ 12። ጎይታ ምስቶም ደቀ መዛሙርቱ ንርሑቕ ዝጠመተ፣ እዚ ሰብ እዚ ግና ንምድሪ ንግዝያዊ ህይወት ክዛረብ ከሎ፣ ጎይታ ዕሽነቱ ርእዩ ሓደ ምስላ ከም ዝመሰለሎም ኣብ ሉቃስ 12 ኣንብብዎ ተባሂልኩም ነይርኩም። ዕረፊ ብልዒ ስተዪ ኩሉ ሰሊጥልኪ ኣሎ ዝበለ፣ ኣታ ዓሻ ነብስኻ ሎሚ ምሸት ይደልይዋ ኣለዉ። እዚ ኩሉ ዝደለብካዮ ንዓመታት ዝበልካዮስ ብሎሚ ምሸት ክውዳእ፣ መዝገብ ናይ ምድሪ ጌርካ እምበኣር ኢልዎም፣ መዝገብኩም ኣብቲ ሰራቒ ኣብ ዝሰርቆ ነቐዝ ኣብ ዘንቅዞ ኣይትግበሩ። ጥሪትኩም ሽጡ ምጽዋትኩም ሃቡ። እታ መንግስቲ ክህበካ ፍቓድ ኣቦኻ እዩ እሞ ኣይትፍራህ። ብጎይታ ብዕዮ ጎይታ ድማ ጽኑዓት ኩኑ። መባርህትኹም ብሩህ፣ ሓቓቕኹም ዕጡቕ ኮይንኩም ክሳዕ ምጽኣት ጎይታ ኣገልግሉ ኢልዎም። ብድሕሪኡ ኸዓ መንግስትን ኣገልግሎትን ብሓንሳእ ከም ዝኸይድ ተዛሪበ ነይረ። እዚ ኣብ ወንጌል ሉቃስ ምዕራፍ 12 ካብ 1 ስጋዕ 48 ኣንብብዎ ኢለኩም። እሞ ክሳዕ ምጽኣት ኣገልግሉ ኢልና መጽሓፍ ቅዱስ። ክሳዕ ምጽኣት። ኣብ ቀዳማይ ቆሮንጦስ ተዛሪበ ነይረ። ከምቲ ምስክር ክርስቶስ ኣባኻትኩም ጸንዐ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም፣ ኩሉ ሳዕ ብዛዕባኹም ንኣምላኸይ ኤመስግን ኣለኹ። ምግሃድ ጎይታና የሱስ ክርስቶስ እናተጸቤኹም፣ ብሓደ ውህበት ጸጋ እኳ ከይጎደልኩም፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን ኢሉ። ብሓደ ውህበት ጸጋ እኳ ከይጎደልኩም ክሳዕ ምጽኣት፣ ክሳዕ እታ መዓልቲ ጎይታ። ቀዳማይ ቆሮንጦስ ምዕራፍ 1 ካብ 4 ስጋዕ 9። ኣብቲ መወዳእታ ምዕራፍ 15 ናይ ቀዳማይ ቆሮንጦስ ከ እንታይ ይብል? ካብ 51 ክሳዕ 58። ስጋን ደምን መንግስቲ ኣምላኽ ኣይወርስን እዩ። እዚ መዋቲ ስጋ ብዘይመውት ክልወጥ እዩ ብቕጽበት ዓይኒ፣ በቲ ዳሕረዋይ መለኸት። ስለዚ ምጽኣት ከም ዘሎ፣ ሞት ከም ዝሰዓር፣ ኣብ ቅድሚ ወዲ ኣምላኽ ድማ ደው ኢልኩም ከም ትፍረዱ እንተ ደኣ ፈሊጥኩም ኢልዎም። እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ። ወሞት ኣበሎ ብልሕኻ፣ ኣታ ሲኦል ከ ኣበሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹን። ኩሉ ሳዕ ከነገልግል ክንቅጽል። ስለዚ ፍቁራት ኣሕዋተ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩምሲ፣ ብዕዮ ጎይታ ኣብቲ ናይ መንግስቲ ኣምላኽ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። መጀመርያ ኣብ ዕዮኹም፣ ኣብ ኣገልግሎትኩም ጽንዑ። ካልኣይ፣ ኣይትነቓነቑ ብኹነታት፣ ብዝተፈላለየ ነገራት ዕዮኹም ቀጽሉ። ደሓርከ ወስኹ፣ ኩሉ ግዜ ዕዙዛት ኩኑ ኢሉ። ቀዳማይ ቆሮንጦስ 15 ካብ 51 ክሳብ 58። ጴጥሮስ እውን ከምኡ ኢሉ ኣብ ቀዳማይ ጴጥሮስ 4 ካብ 7 ክሳብ 11። ግናኸ መወዳእታ ኩሉ ነገር ቀሪቡ። ስለዚ ርእስኹም ግቱ፣ ንጸሎት ከኣ ንቕሑ። ርእስኻ ገቲእካ እናጸለኻ ብጸጋ እናወሰኽካ ተገልግል። ስለዚ ከም ሕያዎት፣ እወ፣ ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾይኑ ከም ቃል ኣምላኽ ገይሩ ይንገር። ዘገልግል እንተኾይኑ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብክርስቶስ የሱስ ኩሉ ሳዕ ብኹሉ ምእንቲ ክኸብር ንዕኡ ክብርን ስልጣንን ዘለኣለም ኣለም ይኹኖ ኣሜን ኢሉ። ቀዳማይ ጴጥሮስ 4 ካብ 7 ክሳዕ 11። ክሳዕ ምጽኣት ኣገልግሎት። ኣገልግሎት ምስ ምጽኣት የተሓሕዞ እዩ። ኣገልግሎት ወንጌል ምስ መንግስቲ ኣምላኽ፣ ምስ ምጽኣት ክርስቶስ። ስለዚ ንመንግስቲ ኣምላኽ ምሳይ ዘገልግሉ ዘለዉ፣ ንምጽናዕ እውን ዝኾኑኒ ዘለዉ ሰብ ግዝረት እዚኣቶም ጥራይ እዮም ኢሉ። ቆሎሴ ራብዓይ ምዕራፍ ካብ 7 ክሳዕ 11። ሽዑ እንታይ ኢልዎ ንኣርቂጶስ ድማ ኣብ ቁጽሪ 17፣ ብጎይታ እተቐበልካዮ ኣገልግሎት ንምፍጻማ ተጠንቀቕ። ሓንሳእ ተቐቢልካ ኢኻ። ስለዚ ከምቲ መክሊቱ ዝቐበረ ከይትኸውን፣ ንድሕሪት ከይትምለስ ቀጽል ክብሎ ከሎ ንርኢ። ንጢሞቴዎስ እንታይ ኢልዎ? ክሳዕ ምጽኣት ጎይታ ኣገልግሎት እንጽዕር ዘለና ተስፋ ስለ ዘለና እዩ ኢልዎ ኣብ ቀዳማይ ጢሞቴዎስ 4ይ ምዕራፍ። ኣብ ካልኣይ ጢሞቴዎስ 4ይ ምዕራፍ ግን ኣገልግሎት ክቕጽለሉ ክሳዕ ዘይክእል ኩነታት ስለ ተባላሸወ፣ ንስኻ ግን ብኹሉ ዓቕሊ ኢሉ፣ ብኹሉ ዓቕሊ፣ ብኹሉ ዓቕሊ ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ኣነስ ካብ ሕጂ ስዋእ ኣለኹ ክብሎ ከሎ ንርኢ። ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ንምውታንን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱን እምሕጽነካ ኣለኹ። ክግለጽ እዩ፣ መንግስቱ ድማ ክትግለጽ እያ። ኣገልግሎትካ ቀጽል። ኣገልግሎት ምስ ምጽኣት እግዚኣብሔር ተመስገን ይኹን። እምበኣር እዚ ፈሊጥና ኣሎና። እግዚኣብሔር ይመስገን። ብብዙሕ ሓይሊ ብጸጋ ክሳዕ ምጽኣት ኣገልግሎትና ዘይነቋርጽ ሰባት ክንከውን ይግብኣና እዩ። ብዙሓት ግና ይብል ኣለኹ፣ ናይታ መንግስቲ ዘይኮነስ ናይ ርእሶም እዮም ዝሓስቡ። ከምቶም ደቀ መዛሙርቲ የሱስ ኣብ ወንጌል ማርቆስ ምዕራፍ 10 ካብ 35 ክሳዕ 45 ተጻሒፉ ዘሎ። ኣብዚ ወንጌል ማርቆስ ምዕራፍ 10 ካብ 35 ክሳዕ 45 ደቂ ዘብዴዎስ መጺኦም ሓደና ብየማንካ ሓደና ብጸጋምካ ምስ በሉ፣ ኣብ መንጎቶም 12 ክንደይ ዕግርግር ኮይኑ፣ ባእሲ ኮይኑ፣ ክሳዕ ንሓደትካ ምግርጫው ኮይኑ። የሱስ ከዓ ኢልዎ፣ ኣነ ከገልግል እየ መጺአ፣ ክግልገል ኣይኮንኩ። ግዜ ክብሪ ኣይኮነን፣ ግዜ ኣገልግሎት እዩ ኢልዎ። ሎሚ ነናይ ርእሶም ዝሓስቡ፣ ክብሪ ርእሶም ዝደልዩ፣ ናይታ መንግስቲ ግደ ዘይብሎም፣ ኣርሒቖም ዘይጥምቱ፣ ምስቲ ኣብ ምድሪ ተተሓዘ ክብረት፣ ምስቲ ኣብ ምድሪ ተተሓዘ ጥቕሚ፣ ረብሓ፣ ምስቲ ኣብ ምድሪ ተተሓዘ ሽመት ሓቢሮም ዝኸዱ፣ ናይ ጎይታ ግና ዘይግድሾም። የሱስ ግን እዚ ምስ መሃሮም ሽዑ ተረዲእዎም። ቅድሚት ክኸውን ዘሊ ድሕሪት ይኹን፣ ቀዳማይ ክኸውን ዘሊ ድሕሪት ይኹን፣ ላዕሊ ክኸውን ዘሊ ታሕቲ ይኹን። ታሕቲ ምስ ኮነ እዩ ናብ ክብረት ዝድይብ፣ ድሕሪት ምስ ኮነ እዩ ናብ ቅድሚት ዝመጽእ ኢልዎም። ኣነ ከገልግል እምበር ከገልግሉኒ ኣይመጻእኩን። ስለዚ ንኸገልግሉ ርእሶም ዝህቡ፣ ኣብቲ ዕዮ ጎይታ ተዋፊሮም ብኹሉ ካብ ናይ ምቾት ቦታ ወፂኦም ዘገልግሉ ክንደይ እዮም? ምጽኣት ቀሪቡ፣ ፈተና ኣብ ቅድሚ እስራኤል ተደቂኑ ኣሎ። እግዚኣብሔር ነዛ ሃገር ኣሕሊፉ ንባቢሎን ክህባ እዩ እናበለ ከሎ፣ ባሮክ ዝበሃል ጸሓፊ ናይ ኤርምያስ ብዛዕባ ገዛእ ርእሱ ይሓስብ። ተቋየቕዎ ከዓ እግዚኣብሔር። ኤርምያስ 45 ካብ 1 ስጋዕ 5፣ ኣብ ራብዓይ ዓመቱ ንዮኣቂም ወዲ ዮስያስ ንጉስ ይሁዳ፣ እቲ ነቢ ኤርምያስ ንባሮክ ወዲ ኔርያ፣ ንሱ እውን ነዘን ቃላት እዚኣዘን ኣብ ኣፍ ኤርምያስ ኣብ መጽሓፍ ክጽሕፈን ከሎ እተዛረቦ ቃል ከምዚ ትብል እዩ። ጸሓፊ ኮይኑ ይጽሕፈሉ ንኤርምያስ፣ ተዛረቦ እግዚኣብሔር፣ ንሱ ይጽሕፈሉ። ንሱ ግን ኣብቲ ጉዳይ ዘየለ፣ ኣብቲ ኤርምያስ ብትንቢት ዝዛረቦ ዘሎ ይጽሕፍ እምበር ላም ልቡ ዘየእተወ። እግዚኣብሔር ኣምላኽ እስራኤል ብዛዕባኻ ከምዚ ይብል ኣሎ፣ ንስኻስ እግዚኣብሔር ኣብ ርእሲ ቃንዛይ ሓዘን ወሲኹኒ እሞ፣ ወይለይ ብብኽያተይ ደኸምኩ፣ ዕረፍቲ ሰኣንኩ ትብል ኣለኻ። እግዚኣብሔር ከምዚ ይብል ኣሎ፣ እንሆ ትስራሕክዎ እፍርሶ፣ ትስተኸልክዎ ከዓ እምንቁሶ ኣለኹ። እዚ እውን ኣብ ኩሉ እቲ ሃገር ክኸውን እዩ። ንስኻ ዶ ንርእስኻ ዓብዪ ነገር ትደሊ ኣለኻ? ኣይትድለዮ። እንሆ መዓት ኣብ ስጋ ዝለበሰ ኣብ ቅድሜና ኣሎ። ነፍስኻ ግና ኣብ እትኸዶ ዘበለ ኩሉ ዘመተ ክትኮነልካ እያ ኢሉ ተቋየቕዎ። ሎሚ ገና ምጽኣት ቀሪቡ እናተባህለ፣ ምጽኣት ከም ዘየለ እኳ ደኣ ተወቲፉ ከሎ ኣብ ኣፍ ደገ ነናይ ርእሱ ዝሓስብ ኣገልጋሊ እየ ዝብል፣ ኣማኒ እየ ዝብል ክንደይ ድዩ? እምበኣር ኣብ ሉቃስ 12 ዘንበብናዮ ናይቲ ሃብታም ሰብኣይ ርስተይ መቐለኒ ዝበለ ይመስል። ምጽኣት ቀሪቡ እናበልካዮምሲ ብዛዕባ ናይ ምድሪ ዋጢጦም ዓዚዝዎም። ስለምንታይ ኣብ ወንጌል ሉቃስ 21 ሓልዮት ሓዳር ንልብኹም ከይከብድ ተጠንቀቑ ዝብል? ካብ 31 ክሳዕ 36 ሓልዮት ሓዳር ንልብኹም ከይከብድ ተጠንቀቑ ኢሉ። The cares of the world። ኣብ ግዜ ምጽኣት ዘታርፎ ንሰብ ሎሚ ብኹሉ ነገራ እናጠዓመት ኣብ ትኸደሉ ዘላ ዓለም ንምጽኣት ዘየጸቢ ሰማይ ድዩ መንግስተ ሰማያት ዋላ ምድሪ እያ ኣየናይ ምዃኑ ምልላዩ ምፍላዩ ክሳዕ ጠፍኣካ ኮይኑ ዘሎ። ዓለም ክትሓልፍ እያ ፍትወታ ክኣብለካ ኣለዎ። እዛ መዳናገሪት ሕጂ ኩሉ ጥዒምዋ፣ ንምብላዓ ጥዕምቲ፣ ንምርኣያ ጽብቕቲ፣ ጥበብ ብምሃባ እውን እተብህግ ኢላ ሄዋን ብስሕታት ዘርኣያ ራእይ ሕጂ ጥዒሙኒ እትብለሉ ዘላ ዓለም ኣብኡ ተሓዊስካ ምስ ዓለም ከይትጠፍእ ተፈለ። ዘመነ ሎዶቅያ ሃብታምን ፈሳስን እየ ዝጎድለኒ የብለይን እናበለ ዕዉር ሓንካስ ቆራይ ዕሩቕ ነዳይ ምስኪን ተባህለ። ራእይ ዮሃንስ ምዕራፍ 3 ካብ 14 ክሳዕ 21 ንዓይን ንዓኻን ይምልከተና እዩ። እምበኣር ስለ ስሙ ክሓስሩ ብቑዓት ኮይኖም ተቖጽሩ ኮይና ክንርከብ ንወንጌል ብኹሉ መዳይ ካብ ናይ ምቾት ስፍራና ወፂና ኸነገልግል ናይታ መንግስቲ ረኣይ ይሃልወና። ስለዚ ኣብ ፊልጵ ምዕራፍ 2 ካብ 19 ክሳዕ 23 ንጢሞቴዎስ ከምዚ ኢሉ፣ ብናይ ህልዋትኩም ከምታ ነፍሰይ ሓሲቡ ብንጹህ ልቢ ዝሓሊ ሓደ እኳ የብለይን። ብዛዕባ እታ መንግስቲ፣ ናይታ መንግስቲ ኣባላት ዝኾኑ ሰብ ፊልጵ ሃለዋቶም እስከ ርአ ኢሉ ንኽንደይ ሰብ ይምዕድ ይኣብዩ። እዚ ግን ምስ ጳውሎስ ኮይኑ ናይታ መንግስቲ ዓያዪ ኮይኑ ከም ኢዱን ከም እግሩን ኮይኑ ዝዓዪ ተረኺቡ። ኣነ ብዛዕባኻትኩም ፈሊጠ ምእንቲ ባህ ክብለኒ ቀልጢፈ ንጢሞቴዎስ ክልእከልኩም ብጎይታ የሱስ ተስፋ ገብር ኣለኹ። ኩላቶም ነናይ ርእሶም እዮም ዝደልዩ፣ ነቲ ናይ የሱስ ክርስቶስ ኣይኮነን። ግና ኸ ውሉድ ነብኡ ከም ዘገልግል ንሱ እውን ምሳይ ንወንጌል ብምግልጋሉ ፍቱን ምዃኑ ትፈልጡ ኢኹም። እምበኣርሲ ኣባይ ከመይ ከም ዝኸውን ምስ ረአኹ ቀልጢፈ ንዑ ክሰደልኩም ተስፋ ገብር ኣለኹ ኢሉ። ድሕሪኡ ኸ ኤጳፍራስ ዝበሃል ድማ ካብ ፊልጵ ዝተላእከ ክሳዕ ሞት ቀሪቡ ዝነበረ ንጳውሎስ ብኹሉ ዘገልገለ ከዓ ተጠቒሱ ኣሎ። ብድሕሪኡ ካብ 24 ክሳዕ 27 ዘሎ። ኣብ ራብዓይ ምዕራፍ ነቲ ጢቂቆስ ክልእኮ ከሎ እውን ንሱ እውን ሓወይ እሙን ኣገልጋሊ ብጎይታ መዓይተ ኢልዎ ቆሎሴ። ከምዚኣቶም ሓቢሮም ምስ ጳውሎስ የገልግሉ ነይሮም፣ ንመንግስቲ ኣምላኽ ዘገልግሉ። እምበኣር ፍልሊ ኣብ መንጎ ወንጌል ጸጋን ወንጌል መንግስትን ክሕብረኩም እፈቱ። ኣብ ማቴዎስ ወንጌል መንግስቲ ኢሉ፣ ኣብ ማርቆስ ወንጌል ጥራይ ኢሉ፣ ኣብ ሉቃስ ወንጌል መንግስቲ ኣምላኽ ኢሉ። ወንጌል ጸጋን ወንጌል መንግስትን ሓቢሩ እዩ ዝኸይድ። ወንጌል ጸጋ ብጸጋ ንድሕን። ሰብ ሓጢ እዩ። እግዚኣብሔር ብጸጉኡ ተዘይደጊፍዎ ምድሓን ክረክብ ኣይክእልን እዩ። ካብ ግብሩ ንሰብ ንኣምላኽ ባህ ዘብል የብሉን፣ የብሉን ሰብ። ስለዚ እግዚኣብሔር ብጸጉኡ ክድግፎ ወንጌል ጸጋ ናይ ምድሓንና ወንጌል፣ ወንጌል ጸጋ። እዚ ወንጌል እዚ እኮ ወንጌል ኣምላኽ ተባሂሉ ኣሎ፣ ወንጌል ክርስቶስ ተባሂሉ ኣሎ፣ ወንጌል ጸጋ ተባሂሉ ኣሎ፣ ብርሃን ወንጌል ተባሂሉ ኣሎ። ብዙሕ ሽም ኣለዎ። እዚ ወንጌል ጸጋ ናይ ጸጋ ወንጌል፣ ብጸጋ ሰብ ከም ዝድሕን ወንጌል ንዝኣምን ዘበለ ሓይሊ ኣምላኽ ንምድሓን እዩ። ቃል መስቀል ኢልዎ ኣሎ ኣብ ቀዳማይ ቆሮንጦስ ምዕራፍ 1 ካብ 18 ንንየው ዘሎ። ኣብ ሮሜ ምዕራፍ 1 16 17 ግና ወንጌል ንዝኣምን ዘበለ ሓይሊ ኣምላኽ ንምድሓን እዩ። ወንጌል ኣምላኽ፣ ወንጌል መንግስቲ፣ ወንጌል ክርስቶስ፣ ወንጌል ጸጋ ንሓደ ዱ ኢንተርቸንጅብል እዩ። ነገር ግን ፍልልይ ከ ኣለዎ። ብጸጋ ንድሕን፣ ናይታ መንግስቲ ኣባል ንኸውን። ወንጌል መንግስቲ ድማ ምስናይ ዓስቡ፣ ምስናይ ትእዛዙ፣ ምስናይ መሪሕነቱ ትእዘካ። ናይታ መንግስቲ ኣገልጋሊ ክትከውን፣ እሙን ዓቀይታይ ክትከውን ትጽውዓካ። ብሓይሊ መሊእካ ክትደፍእ። ኣብ ማቴዎስ 11 ወንጌል ብሓይሊ ትደፍእ። ደፋእቲ ከ ኣለዉ ኩሉ ግዜ ከይድፍኡ ዝደልዩ ትደፍእ። ኣብ መጨረሻ ሰዓሪ ኾንካ ትተርፍ ግና ንስኻ ኢኻ። ምኽንያቱ ካብቲ ምስኦም ዘሎ ምሳኻ ምሳይ ዘሎ ዝዓቢ ስለ ዝኾነ። እምበር የሱስ ክርስቶስ ኢለኩም ኣብ ዝሓለፈ ግዜ ኣብ ግብሪ ሃዋርያት ምዕራፍ 1 ድሕሪ ትንሳኤ ብዛዕባ ወንጌል መንግስቲ ኣምላኽ እዩ ደጋጊሙ ነጊሩ። ሕጂ ምስ ነገሮም ሕጂ ዋ እታ መንግስቲ ንእስራኤል ተቕንዓሉ ሕጂ ዶ ኣይኮነን? ኖ ኖ ኖ ኖ፣ ሕጂ ኣይኮነን። It's not time። መንግስቲ ኣምላኽ ርሑቕ እያ ዘላ። ሕጂ ግን መከራ እናጸገብኩም ነታ መንግስቲ ብሓይሊ ተመሊእኩም ንርእስኹም ክብርቲ ከይቆጸርኩም ተገልግሉሉ ግዜ ኢሉ። ሓይሊ ክትቅበሉ ኢኹም። ሽዑ ካብ የሩሳሌም ጀሚርኩም ኣብ ይሁዳ ሰማርያ ክሳዕ ወሰን ምድሪ ምስክረይ ክትኮኑ ኢኹም። እታ ምስክረይ ትብል ሰማዕቲ ክትኮኑ ኢኹም። ሰማዕኩሞ ዝረኣኹሞ ኣነ ሞይተ ተሰቒለ ከም ተንሳእኩ ምስክር ኮይንኩም ናይ ትንሳኤ መሰኻኽር ክትኮኑ ናተይ ምስክር ኢልዎ። ስለዚ መሰኻኽር ክኾኑ እንተ ደኣ ኮይኖም ብዛዕባ እዚ ነደቕቲ ዝነዓቕዎ ንሱ ግን ርእሲ ማእዝን ዝኾነ ንዓለማውያን ንዑቕ ንዓቶም ግና ክቡር ስለ ስሙ ክሓስሩ ብቑዓት ኮይኖም ወፂኦም እዮም። ኣብ ግብሪ ሃዋርያት 5ይ ምዕራፍ፣ ኣብ ግብሪ ሃዋርያት 4ይ ምዕራፍ ብዙሕ ፈተና ተፈቲኖም እሞ ብወንጌል ጸጋ ናብ መንግስቲ ኣምላኽ ኣቲና ውሉድ ናይታ መንግስቲ ዜጋ ናይታ መንግስቲ ኮይና ክንወርሳ እንተ ደኣ ኮይናስ ንዓ ዝበቅዕ ህይወት የድልየና። እዚ ከምዚ ዝገብሩ መንግስቲ ኣምላኽ ኣይኣትውን እዮም ኢሉ ገላትያ ምዕራፍ 5 ካብ 16 ክሳዕ ቁፅሪ 19። እዞም ከምዚ ዝገብሩ እቲ ግብሪ ስጋ ግሁድ እሞ ምንዝር፣ ርኽሰት፣ ግብረ ሰዶም፣ ቅንኣት፣ ቅትለት፣ ሓሶት፣ ኣምልኾ ጣዖት፣ ጓይላ፣ ስኽራን፣ ጥንቆላ፣ ዓመፅ፣ ቅለት፣ እዚ ኩሉ ዝገብር መንግስቲ ኣምላኽ ኣያት። እቲ ሓቶ ነገራት ኣለዋ መንግስቲ ኣምላኽ፣ ዓስቢ ድማ ትህብ እያ። ስለዚ ከመይ ከም ዘገልገልካ እቲ ንሳ ዝሃበትካ መኽሊት ከመይ ተሽርፍ ብኸመይ ጸብጻብ ትሓትት እያ። ናይ ምሕረት ጸብጻብ፣ ናይ ኣገልግሎት ጸብጻብ፣ ናይ ምሕረት ጸብጻብ እታ መንግስቲ ከም ትሓትት ኣብ ማቴዎስ 18 መሓወይ እንተበደለኒ ክንደይ ሳዕ ክሓድገሉ እየ? ክሳዕ ሸውዓተ ዶ ኢልዎ? ካና ክሳዕ 70 ሳዕ ሸውዓተ ሙሉእ ዕድሜኻ። ሰብ ዕድሚኡ 70 ዓመት እንተበዝሐ 80 እቲ መጠነኛ ሕልፍ ተበለ 90 በፅሕ 100 በፅሕ እራይ ኣብዚ ውሽጢ ዕድመ እዚ ኣብ መዓልቲ ሸውዓተ ግዜ ሳዕ 70 ማለት ኩሉ ዘመንካ ናይ ምሕረት ሰብ ኩን ኣቕሓ ምሕረት ብዝብል ክርኢና ብዛዕባ ምሕረት ክምህር ከሎ ኣቕሓ ምሕረት ኢኻ፣ ብምሕረት ዝደሓንካ ኢኻ፣ ካብ ምሕረት ኣይተቋርፅ ይብለኒ። ስለዚ መሓርቲ ክንከውን ኣምላኽ ይደግፈን። እምበኣር ወንጌል መንግስቲ ኣብ ዮሃንስ እንታይ ኢሉ? ካብ ላዕሊ እንተዘይተወሊድካ ነታ መንግስቲ ኣምላኽ ኣይክትሪኣን ኢኻ ኢሉ። ዜጋ ኾንካ ወራሲ ክትከውን ናይታ መንግስቲ ክትውለድ የድልየካ። ስለዚ ምስ ደሓና ብጸጋ ምስ ደሓና ናብ መንግስቲ ፍቁር ወዱ እዩ ትብሉ። ቆሎሴ ምዕራፍ 1 ካብ 9 ክሳብ 12 13 ክሳብ 14 ዘሎ ሰሚዕኩም ዶ? ቆሎሴ ምዕራፍ 1 ካብ 9 ክሳብ 14 እሞ ናብታ መንግስቲ ፍቁር ወዱ ኣእትዩና። እታ መንግስቲ ክትግለጽ እያ። ስለዚ ነታ መንግስቱ ዝበቅዕ ክህልወና ኣምላኽ ይሓትት። መንግስቲ ኣምላኽ ኣባኻ ኣባኺ ኣብ ሓሳባትካ ክብራ፣ ክብደታ፣ ዕብየታ፣ ልዕልናኣ ክሳዕ ክንደይ? ሎሚ መንግስቲ ኣምላኽ ኣብ ልቦም ዘየላ ድሒነ ድሒነ ዝብሉ ክብረታ፣ ክብደታ፣ ዕብየታ፣ ልዕልናኣ ዘይተረዳኣና ብዙሓት ኢና። ዕብየታ ዝተረድኦ ዋጋ ይኸፍል። ዓይንኻ እንተሰሓተትካ ጎጥቂጥካ ደርብያ። ካብ ክልተ ዓይኒ ሃልዩካ ገሃነብ እትኸይድ ሓንቲ ዓይኒ ሃልዩካ ኖቓር ኮይንካ መንግስቲ ኣምላኽ ምእታው ሕሸካ ማለት ስሒትካ ካብ ትጠፍእ ብሓጢኣት እሞ ገሃነብ ካብ ትኣቱ መንግስቲ ኣምላኽ ክብርቲ እንተ ደኣ ኮይና ንዓኻ ምጉዳል ናይ ኣካላት ትመርጽ። ስለዚ ኣብ ዕብራውያን 12 ካብ 1 ስጋዕ 14 ክሳዕ ክንድዚ ኣብ ነፍሱ ምጽራር ዝተዓገሰ ክርስቶስ ዘክሮ ናብቲ ጀማሪ እምነትኩምን ደምዳሚኡን ጠምቱ። እምነት ተሊኩምሲ ርሑቕ ዝጥምት ዓይኒ ይሃለኹም ኢሉ ኣብ ዕብራውያን 11 ፍቕዲ 1 ምስ ጀመረ ናይ እምነት ሰባት ብእምነት ከመይ ኢሎም ከም ዝሰዓሩ ተዛሪቡ። ብእምነት ድማ ነዛ ዓለም እዚኣ ከመይ ገይሮም ከም ንዕኦም ዘይትበቅዕ ከም ዝኾነ ተዛሪቡ። ናብ 12 ወሪዱ ብኽንድዚ ዝኣክል ምስክር ተኸቢብና ከለና ነቲ ዝኸብደና ንጠብቀና ሓጢኣትን ነርሕቕ። ናብቲ ጀማሪ እምነትናን ደምዳሚኡን የሱስ ንጠምት ኢሉ። ክንድዚ ምፅራር ኣብ ነፍሱ እተዓገሰ ክርስቶስ ዘክርዎ ኢሉ። ንስኻትኩም ግና ኢሉ ንሓጢኣት ክሳዕ ደም ስለ ዘይተቓለስኩም ኣምላኽ ይቐፅዓኩም ኣሎ። ሎሚ ናይ መንግስቲ ኣምላኽ ልቢ ዘለዎ ሰብ ንሓጢኣት ሸለል ኣይብልን እዩ። ብሓጢኣት ኣይዋዘን እዩ። ምሕረት ምሕረት እናበለ ኣየላግፅን እዩ። መንግስቲ ኣምላኽ ክኣትዉ ዝደለዩ ከለዉ ኣብ ማቴዎስ ምዕራፍ 19፣ ኣብ ሉቃስ ምዕራፍ 10 ኣለዉ እኮ፣ ኣለዉ ብዙሓት። ስለዚ እንታይ እየ ዝብል ዘለኹ? እንታይ እየ ዝብል ዘለኹ? ክትኣቱ ደሊኻ ኩሉ እቲ ሕጊ ዝእዝዞ ግበር ኢሉ። እሞ ገብሮ እንዴ? እንታይ እዩ ዝጎድለኒ ዘሎ? እሞ ኩሉ ነገርካ ሸጥካ ንድኻታት ዓድሎም፣ ንዓይ ከዓ ሰዓበኒ፣ መዝገብ ኣብ ሰማይ ክህልወካ እዩ። ክንዲ እቲ ሃብቲ እኳ ዘይቆፀራ፣ ክንዲ እቲ ኣብ ምድሪ ዘለዎ ጣዕሚ ናይቲ ሃብቲ ክንድኡ ይቆፀራ ነታ መንግስቲ ኣምላኽ እናጓሃየ እዩ ኸይዱ። ስለዚ ኣፉ እዩ መንግስቲ ኣምላኽ ዝብል ዘሎ፣ ልቡ ይኮነን። ዋጋ ተኽፍል እያ ክብደታ። ክሳዕ ክንድዚ ድዩ ንዓይ ንዓኻን? ብሓቂ ዶ መንግስቲ ኣምላኽ ንፅበያ እያ? ናይ ፅድቂ መንግስቲ፣ ቅድም መንግስቲ ኣምላኽን ፅድቁን ድለ ኢሉ። መንግስቲ ኣምላኽ ዝደሊ ልቢ ኣለካ ድዩ? ኣለኒ ድዩ? ካልኣይ መንግስቲ ኣምላኽ መለክዒኣ እንታይ እዩ? ፍልጠት ድዩ ህይወት? ፍልጠት ድዩ ህይወት? ኣብ ሉቃስ 10 ዘሎ ፈላጥ ሕጊ እኮ ናይ ዘለኣለም ህይወት ክረክብሲ እንታይ ክገብር ይግባኣኒ? ዋ፣ ስለምንታይ? እቲ ፅሑፍ እንታይ ተንብብ ኢልዎ። ብኩሉ ልብኻ ንእግዚኣብሔር ኣፍቅሮ፣ ብኩሉ እንትናኻ እታ ትመስላ ድማ ንብጫይካ ኢሉ። ርእሱ ከፅድቕ ደልዩ ድማ ብጫይ መን ኢሉ። ሓደ ሳምራዊ ንሓደ ኣይሁዳዊ ኣብ መንገዲ ካብ ኢየሩሳሌም ናብ ያሪኮ ክኸይድ ከሎ ከተርቲ ወዲቑ ካህን ከይዱ ብኡ በቲ መንገዲ ግዲ ይገበረሉን ንቅዳሴ ከገልግል። ሌዋዊ ከይዱ ግዲ ይገበረሉን። ሓደ ሳምራዊ ብዓሌት ዘይዛመዶ ብሃይማኖት ከዓ ዝንዕቆ ሰብ ወዲቑ ዘሎ እቲ ዝንዕቕ እቲ ከዓ ዝነዓቕ ርእይዎ ደንጊፅሉ። ኩሉ ፅቡቕ ነገር ገይርሉ። ዘይትን ወይንን ኣፍሲስሉ። ናብ ቤት ኣጋይሽ ኣቐሚጡ ተኻናኸኖ፣ ፈውሶ፣ ኩሉ ክኸፍለካ ኢሉ። ምሕረት ዝገበረሉ መን ኢሉ? ኪድ ከምኡ ግበር ኢሉ። ፍልጠት ኣለዎ ዶ? መሊኡ። ብህይወት ከ? ዜሮ። ስለዚ መንግስቲ ኣምላኽ መለክዓ ፍልጠት ድዩ ወይስ ህይወት ዘለኣለም? ረብሓ ኣገልግሎት ድዩ ናይቲ ካህን ናይቲ ሌዋዊ ወይስ ህይወት ሰብ? ህይወት ሰብ፣ ንህይወት ሰብ ኢኻ ትሃንፅ። ንኣገልግሎቶም ዝነብሩ ናይ ሰብ ዘይግድሶም ክንከውን ፍቓድ ኣምላኽ ኣይኮን። ራብዓይ መንግስቲ ኣምላኽ ክንደይ ድዩ ዋግኣ? ከምታ ዝበልኩኹም ዓይንኻ እንተዝሓተትካ ጎጥቂጥካ ትምኒት ኣካላትካ ምቕታል ዶ ወይስ ንግዜያዊ ሓጎስ ንሓጢኣት ርእስኻ ባህ ምባል? ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረ እዩ ዝብለኒ። መን? ሙሴ። ብሓጢኣት ባህ እናበለኩም መንግስቲ ኣምላኽ ትደልዩ፣ መንግስቲ ኣምላኽ ክኣቱ እየ ትብሉ፣ ተታሊልኩም ኣለኹም። ተታሊልካ ኣለኻ። እምበኣር ወንጌል ጸጋን ወንጌል መንግስትን ዝምድናታቶምን ፍልልዮምን ነጊረካ ኣለኹ። ወንጌል መንግስቲ ኣምላኽ ክብደታ፣ ክብረታ፣ ዕቤታ ነጊረካ ኣለኹ። መንግስቲ ኣምላኽ ፍልጠት ዶ ዘለኣለም ህይወት፣ ረብሓ ዶ ህይወት ሰብ? መንግስቲ ኣምላኽ ትምኒትካ ምቕታል ዶ ወይስ ብሓጢኣት ንርእስኻ ባህ ምባል? እግዚኣብሔር ተመስገን ይኹን። እምበኣር ዋጋ ዘለዋ መንግስቲ ኣምላኽ ክንወርስ ተደኣ ኮይኑ ዋጋ ተኸፍል እያ እሞ ብኩሉ ነገር ነዛ መንግስቲ እያ ዝበቅዕ ህይወት ክህልወና ኣምላኽ ይደግፈና። ዝወድሓንኩም ኣታ ሓይለት መጓሰ እታ መንግስቲ ንዓኻ እያ እሞ ኣይትፍራህ። ኣሜን።